ስዮማይ፣ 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 ስዮማይ። ሕራይ እምበኣር ክቡራት ተዓዘብትና፣ ሕጂ ኸኣ እታ ዝተዋህበቶም ኣሳይመንት ነናቶም ኣይድያ ተዋሂቦም ኣለዉ። ካብ ሓሙሽተ መስመር ንላዕሊ ክጽሕፉ ፍቓድ ተዋሂቦም ኣሎ። ናይ መን ጽቡቕ ይኸውን ከኣ ደያኑ ናቶም መስፈርቲ ክገብሩ እዮም። ስለዚ ጋንታ ቃዛ ዲኹም ትምዝግብዋ? ኣብርሃም እዝጊ እዩ። ኣቢነሮ ስነ ስርዓት ኣብርሃም እዝጊ። ኣቢነሮ። ዋ፣ እቲ ጥራዛ ምስ ረኣኽዎ እኮ እዩ ክስታይ ኮይነ። ናተይስ ክትሓጽር መዓት እያ። ኖ፣ ኖ። ደሓን፣ ሓሳብ ጽሕፈተይ ዓቢ ስለ ዝኾነ እዩ። ኣይትሸርሸር። ጽሕፈተይ ዓቢ ስለ ዝኾነ። እዩ ብሓቂ። ተስበልና። ኣብዚኣ። እዋ፣ ኣብ ፊት ንፊት። እንታይ እያ? እታ ኮፍ ኢልና ነንብቦ፣ ዋ። ኖ፣ ኖ። ሓደ፣ ክልተ፣ ሰለስተ፣ ጀምር። ካብ ግዜኻ መጀመርታ እታ ኣይድያ ተዋሂበካ ዘሎ ነጽረሎ። ኦኬ። ክጅምር እየ። ሓንቲ ሰከንድ እውን ትኹን ክርስዓኪ ይክእል እየ። ሎማዓንቲ ዘይምድዋለይ ግን ረሲዐ ይቕሬታ። ናይ ኩሉ ግዜ ሕልመይ ምሳኺ ኣብ ሕቑፎኺ ምንባር እዩ። ምስ ዘለኒ ብዝሒ ስራሕን መገሻን ግን ህይወትና ንዓኺ ኣሰልቻዊ ከይከውን እፈርሕ እየ። ብኹሉ ናተይ ኩነታት ዕግብቲ ከም ዘይኮንኩ እኮ እፈልጥ እየ። ብፍላይ ብስድራይ ንኽህልወና ዝግባእ ፍቕራዊ ግዜ ይጫረትዎ ከም ዘለዉ ርዳእኒ እዩ። ግን ኣይትሓዝለይ፣ ኣብዛ ምድሪ ክንዲ ስድራይ ገይረ ክሪኦ ዝኽእል ኣካል የለን። ህይወተይ ብዘይ ስድራይ ጎደሎ እያ። ብሓንሳብ ክንነብር ድሌተይ እዩ። ግን እዚ ዘለኽዎ ኩነታት ክሳብ መዓስ ክኸይድ ኣይፈልጦን እየ። ስለዚ ነዚ ኣብ ግምት ብምእታው ምሳይ ክትነብሪ ህይወትና እንታይ ክመስል ከም ዝኽእልን ባዕልኺ ገምቲ። ስማዕ እንዶ፣ ኣሌክ ወዲቕ ደልዩ። ስሒቱ ወሰደ፣ ዓሊቡ ነይሩ። ኣሌክ ግዴታ ኢኹም። ክሓተካ ነዚ ኣይድያ ሲ ደይ ተጸበኽዎ እዩ። ሕጂ ብዛዕባ ምፍልላይ ሲ ጸሊእኻያ ከም ዘይኮንካ ኢኻ ገሊጽካያ ዘለኻ። ከመይ እቲ ኣይድያ ሓሲብካያ ኣለኻ እስከ ኣብርሃልና። እዚ ናተይ ሓሳብ እንታይ መሲልካ? ብዙሕ እዋን ማለት ሰብሲ፣ ምናልባት ወይ እውን ኣብ ፍቕሪ እንድሕር ንውሕ ዝበለ ግዜ ብሓንሳብ ኬድካስ፣ እቲ ንፈላለ ዝብል ሓሳብ ሓላፍነት ክትወስደሉ እንተዘይደሊኻ፣ ነቲ ምሳኻ ዘሎ ኣካል ኢኻ ከተብሎ ትደሊ። እታ ንፈላለ ትብልሲ እሱ ክብለልካ ኢኻ ትደሊ። እስኻ ግን እቲ ነገር ብተግባር ኢኻ ተርእዮ። ብተግባር ወይ ብሓሳብ ኢኻ ነቲ ሰብ ተርእዮ። ኪድ ኣይትበሎ፣ ከምዚ ከይትግበሮ ትገብሮ ማለት እዩ። ትገብሮ። ስለዚ፣ እዚ ሓሳብ ከምኡ እያ በቃ። የኽብዶ እዩ ነቲ ኩነታት ናይ ክልቲኦም ሲ ከቢድ ምዃኑ እዩ ከርእያ ድፍትን ነታ ጓል። ኣብኡ ተላዒሉ ዘሎ ዛዕባ፣ ንስድራይስ ብዙሕ ግዜ ክህቦም ከም ዘሎ ኢኻ ኣልዒልካያ። ከምኡ ድዩ የጋጥም ድዩ ብህይወትካ? ኣብ ናተይ ህይወት ኣይኮነን። ሓፈሻ ከም ሓሳብ፣ ኣብ ሓሳብካ ከ ኣሎ ድዩ ኮይኑ ከምኡ? ኣነ ኩሉ ሻዕ ኣብ ሓሳበይ እንታይ መሲልካ? ሰበይተይ ኢቭን ልዕሊ ኣደያ ንዓይ ኢለ ይሓስብ። ሕጂ በዓል ሓዳር ኣይኮንኩን፣ ምናልባት መጸጸጽ ከይትመስል። ኣነ ግን ኢለ ድሓስብ ሰበይተይ ልዕሊ ኣደይ እያ ንዓይ። ሰበይተይ፣ ኣካለይ እያ። ወላ ባይብሊካሊ ክግለጽ ከሎ መጽሓፍ ቅዱስ፣ ሰበይቲ ካብ ነፍሲ ሰብኣያ ትወጽእ ወይ ሓደ ኣካል እዮም ኢሉ ዝዛረቦ ሲምፕል ተራ ሓሳብ ወይ ክልተ ወድን ጓልን ተኣኪቦም ኣብ ሓደ ገዛ ይነብሩ ንምባል ኣይኮነን። ያ። ብኹሉ ነገር ሓደ እዮም። ኣነን ኣደይን ግን ክልተ ኢና። ስለዚ ኣነ ንሰበይተይ ከየኽበርኩ ነደይ ከኽብር ኣይክእልን እየ። ምኽንያቱ ሰበይተይ ኣካላተይ ስለ ዝኾነት። ነብስኻ ከየኽበርካስ ኣዴኻ ከተኽብር ኣይትኽእልን ኢኻ። ሰበይተይ ነብሰይ እያ። ስለዚ፣ ስድራይ ልዕሊ ኣደይ ገለ ክሰርዖም ኣይክእልን እየ። ምኽንያት ከተቕርብ እንተ ደኣ ኾንካ ግን፣ ኣዴኻ ልዕሊ ማንም ከም ትሰርዓ፣ ወይ ሓውኻ፣ ሓፍትኻ ገለስ እሶምሲ ነታ ኣፍቃሪተይ ትብላስ ልዕሊኣ ምዃኖም ኢኻ ትነግራ ንዓኣ። ከተርሕቓ ትደሊ ስለ ዘለኻ። ሕጂ እዚ ሰብ እዚ ስለ ዘይደለያ እዩ ምኽንያት የገብር ኣሎ። ተረዲእካ? ንሽዑ ዋላ እታ ጓል ኣንስተይቲ እንታይ ክትከውን እያ? ከምኡ እንድሕር ኮይኑስ ንዓይ ደኣ ክንደይ ናይ ተገዳስነት ከይህልወኒ ገለ ዝዓይነቱስ ንዓስ ዳውን ተፍርሓን ትገብራ ኣለኻ ተጠራጥራን። ማለት እዩ። ያ። እወ። ነብሳስ ኣትሒታ ከም ትርኢ፣ ንዓኣ ዝኸውን ግዜ ክህባ ከም ዘይክእል እምበር፣ ሓቀኛ ሰብ እንድሕር ኮይኑ ዋጋ እውን ክኸፍለላ ይኽእል እዩ። ንስድርኡ በቲ ድሌታቶም እንዳማለአስ በቲ ከኣ ናቱ ህይወት ክምስርት ይኽእል እዩ። እዚ ሰብ እዚ ግን ክርሕቃ እዩ ደልዩ ዘሎ። ሪዝን ከኣ ከምጽእ ኣለዎ ክርሕቃ ተኾይኑ። እወ፣ ኣነስ ንኖ ኩሉ ግዜ ማዘር ስለ ኩሉ ግዜ ዘልዕላ ንሱ እቲ ናይ ብሓቅስ ብኸምኡ ድዩ ሓዳር ደይገበረ ካብኡ ተበገሰ ድያ ኦኬ። ንምምጻእ ኢለ እንዴ። ኖ፣ ብኸምኡ ጅስት ኣይኮነን። ኮሚታት ኣሎ ድዩ ውሽጥኻ? ኣደይ ንዓይ ሓዳር ንዘይምግባር ኣይትሕዘንን እያ። ዋ፣ እሞ ነዲኡ ደኣ ክምርዓዋ ኮይኑ? ኣብ ሓንቲ ሓሳብ ተሰማሚዕና። ሕጂ ደረጃን ኣኽብሮትን ናይ ሰበይትኻን ናይ ኣዴኻንሲ ዋላ ይበላለጽ ኣይንበልሲ፣ ማዕረ እዩ ዶ ክንብል ንኽእል ዋላ? ይልዕል ናይ ሰበይቲ። ሕጂ ክብረት ሓወይ፣ ኣነ ኣደይ ይፈቱ እየ ወይ የፍቅር እየ ክብል ተኾይነ፣ ኩሉ ነገር ካብ ነብስኻ እዩ ድብገስ። ትርደኒ ኣለኻ? ካብ ነብስኻ እዩ ድብገስ። ሰበይትኻ ነብስኻ እያ፣ ካልእ ሰብ ኣይኮነትን። ኦኬ። ትርደኒ ኣለኻ ክብረተይ? ስለዚ፣ ቅድሚ ኣዴኻ እንድሕር ነብስኻ ምኽባር ትጅምር ተኾይኑ፣ ሰበይትኻ ከኣ ነብስኻ ተኾይና፣ እቲ ክብረት ብሰበይትኻ እዩ ናብ ኣደ ድበጽሕ። እዚኣ ኣካል እያ። ሕጂ ሓዳር ጌርካ ንኣብነት ሲ ጣልቃ ገብነት ናይ ስድራ ክህሉ የብሉን። ቀዳምነት ክትረዳዳእ ምሽ መብዛሕትኡ እዋን ንሓዳር ንገለ ድብትን ሲ ናይ ስድራ ኢድ ምትእትታው እዩ። ስለምንታይ? ካብ ክልቴኻ ሓዲኻ ልዕሊ ሰበይቱ ወይ ልዕሊ ሰብኣያስ ንስድርኡ ዝያዳ ቦታ ስለ ዝህብ እዩ። ትኽክል፣ ፅቡቅ ኣለኻ ብርሸይ። ኖ፣ ናይ ስሓቅ። ሰምዓ ኣለኽን ደቂ ኣንስትዮ መቸም ነብርሃም ሰበይቱ ትኸውን ተዓዲላ። በቃ። ኣይ ከም ሕብረተሰብ ንሕና ስለ ዘይንቕበሎ እዩ ዳ እምበር ከም ሕብረተሰብ ኣይንቕበሎን። እዛ ከምዚ ገለ ንፀልኣ ኣለና። ግን ክብረት ከዓ ኣብዚኣ ናትካ ከዓ ክውስኸላ ዝደሊ ኮይና ትስማዓኒ። ዝበዝሐ ሰብ መጀመርታ ንስድርኡ ወይ ነዲኡ ነብኡ ይፈቱ እዩ፣ ግዴታ እዩ። ሓደ ሓደ ግዜ ከዓ ትቕርቀር ኢኻ። ዝተቐርቀርካሉ ከማን ኣብ ውሽጥኻ ሓቢእኻ በዚ ከዓ ንሰበይትኻ ከተልዕላ ትደሊ ኢኻ ካብ መልሓስካ ንላዕሊ። ግን እንድሕር ሓሲብካዮ ከም ጀነሬሽን ንድሕሪት ምልስ ተይልካ ኣቦኻን ኣዴኻን እውን መጀመርታ ንዓኻ ነቶም ወለዶ ንዓኻ ንሰበይቱ ወይ ስለ ዘፍቀረ ንዓኻ ይርኢ ኣሎ። ንዓኻ ስለ ዝረኣየ ንዓኻ ብቤላ ዓቢካ ኣሎ። ንዑ ኣቦና ኣዲና ኣቦሓጎኻ ከዓ ንስድሮኦም ከይሰምዑ ወይ ከዓ ነዲኡ ከየፍቀረ ናብታ ፋሚሊ ክኣቱ ከሎስ ተዓንቶ ይድላ ነበርኩ ሰብኣይ ኮንካ ክትኣትዋ ትብለ ኣለኻ ሲ ናይ ስድራኻ ጉዳይ ወዲእኻ ሰብኣይ ምዃንካ ፈሊጥካ እሶም ካልኣይ ደረጃ ምዃኑ ኢኻ ትሰርዕ ናብቲ ሓዳር ትኣቱ። ስለዚ ነዚኦም ትቦም እቲ ወድኻ ከዓ ሽዑ ከምኡ እዩ ዝገብር። እንድሕር ነዴኻ ትፈቱ ኮንካ ከዓ ኣዴኻ ቅድሚ ነቦኻ ምፍታዋ ነቦኣ ክትፈቱ ነይርዋ ማለት እዩ ኮይኑ ይስማዓና። እታ ሽሙኻ ኔቸር ለኻ እምበር ነዴና ንፈትዋ ኢና። በቃ ነዲኡ ዘይፈቱ ሰብ የለን። ውሽጥኻስ በቃ ኣዴኻ ስለ ዝኾነ ትፈትዋ ኢኻ። ንሰበይትኻ ምፍቃር ማለት ግን ንሓንቲ ጓና ሰብ ከም ነብስኻ ጌርካ ምፍቃር ማለት እዩ። ስለዚ ግድን እዩ ክበልፅ ኔቸር። በቃ ነዴና ግድን ኢኻ፣ ነዴኻስ ግድን ኢኻ ትፈትዋ። ነዴኻ ደይኮን እሞ ንሰበይትኻ እያ እታ ደላ መግለፂ። እዎ እሞ ግድን ኢኻ ነዴኻ ትፈትዋ። ንዓ ግን ከም ጓናስ ኣብሊፅካ ትፈትዋ። ኣነ ንሰበይተይ የፍቅራ እየ ወይ ልዕሊ ነደይ ይሪኣ እየ ማለት ነደይ ኣየፍቅረን እየ ማለት ኣይኮነን። እዎ በቃ ከምኡ እየ ዝብል። ኣይተሓሓዝን። ኔቸር በቃ ነዴኻ ትፈትዋ ኢኻ። እቲ ደረጃ ፍቕሪ ገለስ ነደን ንሰበይትን ምሽ ከምኡ ድብል ሕቶታት ነይሩ ቀደም። ደረጃ ኣለዎ። ኣብ ገለ ዝፀንሓኻ ኣዴኻን ሰበይትኻን ሲ ንመነን ገለ ምሽ ኣይራኸብን እዩ፣ ደደረጅኡ ኣለዎ። ግን ኣነ ብፍላይ በዓል ሓዳር ኮይነስ ቀዳምነት ክባ ዝኽእል ኣብ ህይወተይ ኣብ ዝኾነ ነገር በዓልቲ ቤተይ እያ። ሶዛት ኣቦታትና እንታይ ኢሎም ምስሉ መስለካ? ንኣብነት ኣዴኻን ሰበይትኻ እንተኢሎምኻ ሰበይትኻ ደቅኻ እያ ሒዛ ደላ፣ በዚ ኸዓ ኣዴኻ ኣሕዋትካ ሒዛ ደላ። እታ ዝዓበየት ምስላ ውሉድ ንወላዲ እዩ። በቃ። ውሉድ ንወላዲ ናብ ኣዴኻ ኣይኮነን ትኸይድ። ውሉድ ንወላዲ ናብ ሰበይትኻ ናብ ወላዲ። ኣዴኻ ከዓ መዓት መስዋእቲ ገይራ ነቦኣ ሸንዲሓ ወላ ንሰብኣያ ሸንዲሓ ውሉድ ንወላዲ ኢላ መፅያትካ ዘላ እያ። ወላ እንተኸም ፀገም ተጋሚጥዋ እታ ውሉድ ንወላዲ ትብል ትኸይድ ደላ ሰንሰለትሲ ብኸምዚኣ ትኸይድ። ስለዚ እቲ ምፂኻዮ ዘለኻ ምኽንያት ፅቡቕ እዩ ንክትፈላለ እዩ። እታ ኣይድያ ከዓስ ውሉድ ንወላዲ ወላ ድኸይድ። ከም ማሕበረሰብ ሲ ሶሪ የንዋሓ ከይህሉ እምበር ከምዚ ምሽ ግጉይ ኮይኑ ዝፀንሐ ኮይኑ ዝስምዐና ኣባህላታት ከም ሰበይቲ ተኸደት ሰበይቲ ይመፅእ። ሕጂ እንተ ደኣ ናይ ብሓቂ ሓደ ወዲ ንሓንቲ ጓል ኢሉ ዝፍጠር ተኾይኑ ወይ ሓንቲ ጓል ንሓደ ወዲ እሳ ተኸደት ካልእ ትመፅእ ተይልካ ናብ ደይ ናትካ ኢኻ ትኸይድ ዘለኻ ማለት እዩ። እታ ናትካ ሰዲድካ ኢኻ ትርዳእ ኣለኻ። ስለዚ እቲ ትኸዶ ህይወት እውን ደይምቹእ ክኸውን እዩ ማለት እዩ። ንስኻ ናይ ሓንቲ ኢኻ፣ ንሳ ከዓ ናይ ሓደ እያ። ስለዚ ሰበይቲ ተኸደት ሰበይቲ ትመፅእ ኣበሃህላስ ካብ መጀመሪኡስ ጌጋ እዩ። ሕጂ እዚ ዓይነት ኣቲቱድ ስለ ዘዕበየና እዚ ዓይነት ኣበሃህላ እንዳሰማዕና ሰበይቲ ሲ ብዙሕ ቫልዩ ድህብ ገለ ኣይኮነን ፀኒሑ እቲ ናትና ማሕበረሰብ ገለ መስለኒ። ኣስቤዛ ይጉደላ ሳምታይምስ ከምዚ ብኸብዳ ክትገዝኣ ዓይነት ኣብ ገዛ ከምኡ ፀኒሕና። ደጋፊት እያ። ብመፅሓፍ ቅዱስ ደረጃ ክትድግፍ እያ ተፈጢራ ሰበይቲ፣ ንሰብኣይ ክትድግፎ እያ ተፈጢራ ገለ። ንሳ ከዓ ክትፍቀር ትርድእ ኣለኻ። ሓላፍነት እውን ኣለዎ ሰብኣይስ ኣብ ርእሲኣስ ክገብሮ ዘለዎ ሓላፍነት ኣለዎ። እቲ ዝፀንሐ ባህላታትና ግን ንሰበይቲ ብጣዕሚ ዘውርድ እዩ ፀኒሑ። ሕጂ ከምዚ እንዳሰምዐ ዝዓበየ ሓደ ማሕበረሰብ ኣደይ ክብል ግድነት እዩ። ምክንያቱ ዋጋ ሰበይቱ ገለ ስለ ዘይርድኦ ካባኻ እያ ወፅያ ማለት እዩ ሰበይትኻ። ከምዚ ውላደይ ካባይ ወፂኡ ትብሎ ሲ ሰበይትኻስ ካባኻ ድወፀት እያ። ካባኻ ወፅያስ ኣብ ካልእ ገዛ እያ ፀኒሓ እምበር ናትካ እያ ካብ ቀደም። ብራቮ። ትርድእ ኣለኻ። ስለዚ ክትመፅእ ከላ ብደገ ክትመፀካ ከላስ ካብ ካልእ ክሳይ ትመፀካ ኣላ ማለት ኣይኮነትን። ካባኻ ድወፀት ግን ኣብ ካልእ ቦታ ዝፀንሐት እያ። ስለዚ ካብ መጀመሪ ከምዚ ዓይነት ኣረዳድኣ እንድሕር ሃልዩ ካብ ሰበይትስ ኢለ ይሓስብ ኣነ። ከምዚ ምስ ዝኾነ ነገር ከተወዳድር ኣይትኽእልን ኢኻ። ምክንያቱ ኩሉ ነገር ክብሪ ዝበሃል ነገር ብርእስኻ ስለ ዝጅምር። ኣነ ርእሰይ ከየኽበርኩ ኣደይ፣ ስድራ ቤተይ፣ ዓደይ፣ ሃገረይ ገለ ከፍቅር ከኽብርን ኣይክእልን እየ። መጀመርያ ብነብሰይ እዩ። ሰበይተይ ከዓ ነብሰይ ካልኣይ ኣካ ኣይኮነትን። ዋላ ሕጅስ ከምዚ ነብሰይ ኣኽቢረ ሽዑ ሰበይተይ ኣይብልን እየ። ነብሰይ ተይለስ ኣብኡ ተኻተተት እያ እሳ። ተኻተተት። ሽዑ ኣደይ ኣቦይ ኣሕዋተይ ገለ ኢለ ክቕፅል ኣለኒ ኢለ ይሓስብ። ትክክል። ሶሪ ነዛ መፀፀፅ። ፀፀፀፀ ኢልካ እባ ገለ መፀፀ። እሺ። ኦኬ። ናባኻ ክመፅእ ሓሲበ። ኣነ እንታይ ዳ ተተሓሳስበኒ ፀኒሓ፣ ሓደ ንሓንቲ ኢሉ እዩ ተፈጢሩ ምሽ ኢልካ ኣባ ሓወይ። እቲ ሓደ ዘይናቱ እታ ናቱ ገዲፉ ካልእ ከናዲ እንከሎስ ነቲ ካልእ ዝተፈጥረ ሰብ ይምንጥል ኣሎ ማለት እኮ እዩ። በቃ ምስኪናይ ከደንግፀካ። ስለዚ በዓል ጢኑ ብኸምኡ እዮም ተመንጢሎም ጠጠው ኢሎም ደሎ። መንጢሎም እዮም። ምስ ከላለናትካ እንታይ እያ? ተመንጢልካ ኢኻ ዝሓወይ። ናትካ ምስ ከላላ። ዋ፣ ደሓን ኣምላኽ ከዓ እኮ ከማና ኣይኮነን፣ በሊሕ እዩ። ስኳርታ ቀምጠልካ እዩ። እዚኣ ካልኦት ተቐዲሞምኻሲ እዚኣ ስኳርታ ከኣ ኣላትካ ኣለካ። እሞ ብክልተ መሰናግለኻ እየን ጎዲለን ዘለዋ በለኒ ንስኻ ደኣ። ኣነስ ብቐዳማይ ሓምም ነይረ እንደ ከምዚ ዝብል ነይረ። ለከ ናይ ደው ዝበልክዎ እንዲ ናይ ዝመርሑ መሲሉ ነይሩ። ለከ ክልተ መሰናግለ እዩ ተሰይሩ ናተይ። ካባይ ክልተ እየን ወፅኤን። ናተይ ስማዕ። እዛ ሓንቲ ወሲዶ። ክልተ መሰንገል እየን ወፂኤን ንብለካ ኣሎ። በዚኣ ትሕምኒ ምሽ ነይራ? ከይደራጂ ገይረ ኣብዚ ክልተ ናትካ ካብ ናይ ሰብ ጎደሎ ኢሎም መሰናግለ። ኣብዚ እንታይ የፍርሖ ኣሎ ኣይፈለጥኩም። ጓል ተወሊድና ተወሊደ ስታ ስኳርታስ እዚኣ ኢሉ ቆፅሊ ከየንብረላ ኢሉ። ዓብዪ ብስራት ንኣብ ኤሮጳ ብፍላይ ድማ ኣብ ጀርመን ትርከቡ ወገናትና። ሜሪ ሓበሻ ዝተፈላለዩ ኣቑሑትን ሃለኽቲ ነገራትን ከዳሉ ምጽንሑ ዝፍለጥ ኮይኑ፣ ሕጂ ድማ ብምኽንያት ሓድሽ ዓመትን በዓል ልደትን ዓብዪ ምጉዳል ዋጋ ገይሩ ኣሎ። ዝተፈላለየ ዓይነት ሃለኽቲ ነገራት ከም ቡን፣ ሽሮ፣ በርበረ፣ ጣፍ፣ ካልእ ዝደለኹሞ ዓይነት ኣካል ከም መጎጎ፣ ስቶቭ፣ መሶብ፣ ምለሊኽ፣ ዓበይትን ንኣሽቱን ብያትታት፣ ሙሉእ ኣቑሑት ቡን፣ ከም ሰቲ ዘገልግል ፕላስቲክ ሳዕሪ ከይተረፈ፣ ካልእ ንገዛ ዘድሊ ኩሉ ዓይነት ንብረት ሒዙ ጆባእ ይብለኩም። መኣስ እዚ ጥራይ፣ ባህላውን ዘመናውን ንገዛ መመላኽዒ ዘገልግሉ ናይ ገዛ ዴኮር እውን ቀሪብልኩም ኣሎ። ኣብ ሜሪ ሓበሻ ባህላዊ ናይ ሓበሻ ኣልባሳት፣ ሂዩማን ሄር፣ ካልእ ዝተፈላለዩ ናይ ደቂ ኣንስትዮ መመላኽዒ እውን ኣሎ። ዝርከበሉ ቦታ ካብ ከተማ ፍራንክፈርት ብባቡር ናይ 10 ደቂቕ ወይ እውን ናይ ሓንቲ ፌርማታ ጉዕዞ ጥራይ ብምኻድ ኣብ ከተማ ላንገን 63225 ቫርነር ፕላትስ 5 ኣብ ዝርከብ ትካልና ሜሪ ሓበሻ ኢምፖርት ኤክስፖርት ብምኻድ ዝደለኹሞ ዓይነት ንብረት ብዝሓሰረ ዋጋ ክትረኽብዎ ትኽእሉ ኢኹም። በዚ ኣብ ታሕቲ ንገድፈልኩም ቁጽሪ ቴሌፎን ክትረኽቡና ትኽእሉ ኢኹም። ሜሪ ሓበሻ ኢምፖርት ኤክስፖርት። ቆጽሊ ከዓ ጠው ትብሉ እንዲኹም ናይ ሎም ወለዲ። እሞ ኣቢነር መድረኽ ናባኻ እዩ። ወዳት ወዳት እያ። ክብረት። ክሓወሰና ይደልዩ። ንኺድ። እቶ ኣታ ተረጋጋእ፣ ተፈቃቀሩ እንዶ። ሃኒ፣ ሎሚ ካብቲ ካልእ እዋን ፍሉይ ንነዊሕ እዋን ውሽጠይ ዝዓቖረ ነገር ክነግረኪ እየ ናብዚ ጽምዋ ቦታ ሒዘኪ መጽየ። በየን ጀሚረ በየን ውድኦ ግን ኣይፈልጥን እየ። ሃኒ፣ ንስድራይ ጻንታ ምዃነይ ትፈልጢ ኢኺ። ጻንታ እንተኾይነ ድማ ስድራይ ካባይ ዝደልይዎ ሃረር ዝብልዎም ይጠፍኣኪ ይብልን እየ። ከምዚ ክብለኪ ዝጸናሕኩ ስድራይ ናተይ ኣበባ ሃንቀው ኢሎም እዮም ዝጽበይዎ ዘለዉ። ንኽምርዖ ደጋጊሞም ይደፋፍኡንን ዝሓረኽዋ ሄዋን እንተላ ወሊደ ዘሚደ ሻሕሻሕ ክብለሎም ይርብሹኒ ኣለዉ። ሃኒ፣ ንዘለኣለም ኣደ ደቀይ ክትኮኒ ሓርየኪ እየ። ኣብ ልዕሌኺ ኣጠማምታይ እንታይ ምዃኑ ካብዚ ኩሉ ዝተዛረብኩ ተገንዚብኪ ተረድእለይ። ብሰንኪ ዘለኒ ሕፍረት ከም ኩሉ ወዲ ነታ ነውሪ ኮይና ትስምዓኒ ግን ከኣ ቀላል በዓልቲ ሓሙሽተ ቃላት ደፊረ ከውጽኣ ትብዓት የብለይን። ስለዚ ጸገመይ ተረዲእኪ ካብ ኣፈይ ትወጽእ ዝኾነት ሄዋን ብመሰንቆ እዝና ክትሰምዓ ትደሊ ቃል ገዲፍኪ ድሌታተይ ከም ዘለዎ ተረዲእኪ ሕራይ በልኒ። ጽቡቕ እዩ ዘሎ። እንታይ እያ ትገልጽ ነይራ እታ ዛዕባ መሰረት መጀመርታ? እታ ዛዕባ የፍቅረኪ እየ ትብል ቃል ከይተጠቀምካ ምሳኻ ክትነብር ንነዊሕ እዋን ትደልያ ሄዋን ፍቕርኻ ግለጸላ ወይ ምሳኻ ንክትነብር ከመይ ጌርካ ተረዳኣ። እታ የፍቅረኪ እየ ትብል ቃል ግን ኣይተውፃን ኢኻ። ነዚኣ የፍቅረኪ እየ ትብል ቃል ከዓ ብዙሓት ብሰንኪ ሕፍረት ድዩ ወይ ከዓ ከምኡ ዝበሃል ኮይኑ ዘይስምዖም ካብ ምብጋስ ወይ እውን ኣተዓባብያ ክኸውን ይኽእል፣ ነዛ ቃል ዝሰኣን ምባል፣ ነዛ ቃል ዝሰኣን ምድፋር ካብ ድሌታቶም ዝተርፉ ብዙሓት ኣወዳት ስለ ዘለዉ እንታይ እዮም ዝጥቀሙ እዚኦም? እቲ ናይ ብሓቂ ሓይሊ ረኺቦም ክዛረብሉ ዝኽእሉ ንሓንቲ ጓል ከእምንዋ ወይ ከዓ በታ ቃላት ክዛረብዋ ዓቕሚ እንድሕር ስኢኖም በቲ ዘለዎም ድኹም ጎንታት እንዳልዓሉ እዮም ንጓል ክጥብርዋን ከእምንዋን ዝፍትኑ። ስለዚ እዚ ካራክተር በቃ እታ ዘለዎ ፃንታ ምዃኑ እንድሕር ነጊርዋ ውላድ ከም ዝደሊ ካብኣ ክምርዓዋ ከም ዝደልን የፍቅራ ምዃኑን እውን ሄዋን እንድሕር ዘላትካ ሄዋን ኣምፀልና፣ ተፍቅራ ትደልያ ጓል ሄዋን፣ ተፍቅራ ዘይኮነስ ትደልያ ጓል ሄዋን ስድራ ኣምፁለይ፣ ትምንያ እንድሕር ኢሎሞ ንዓስ ብኸምኡ መንገዲ የረድኣ ተሎስ የፍቅረኪ ድብላ ደሎ። እዚ ብኸምኡ ፋሚሊ ንትከል ሓዳር ውላድ ብንዳቴኖ ድፅዋዕ። ንዓበት የና ሓወይ። ሰላም እንደ ነይረ። ስማዓኒ፣ እዚኣ ግን ቴኖ ሓወይ ትጥቀሙላ ኢኹም። ትጥቀሙላ ኢኹም፣ ብፍላይ ክልቲኦኹም ክብረትን ኣብርሃምን ሲ ኣፍቂረኪ ወይ የፍቅረኪ እየ ከይበልኩም ሲ ተዛሪብኩሞ ነርኩም ቅድሚ ሕጂ ከምዚ ፍቕርኹም ከይተጋለጽኩም ሲ ፍቕሪ ቶማስን ጀሚርኩም ክብረትን እዮም ትፈልጡ። ነይሮም ባይዘ። ቶማስን ክብረትን እዮም ነይሮም። ቶማስን ክብረትን እንድዮም ተዛሪቦም። ሕጂ ከምዚ ኢኹም ንስኻውን ትጥቀሙ ነይሩ ትቕበሎ ማለት እዩ። ኢኻ። መሰንቆ እዝነይ እታ ድብላ ቃል ስለ ተፍርሓኒ ገለስ ትብሉ ዲኹም ነርኩም? ከመይ እቲ ትኣትዎ ነበሩ? ዋ፣ ቶማስ ድያ ኣነ? ናትካ ዳ ብኣካል ስለ ዝፈልጦስ ክዛረብ ኣይትገድደኒ እሞ ተዛረብ እያ እታ ጉዳይ እኮ። ናትካ ኣላ ኣነ እየ ምባሕስ። ናቱ እየ ጭብጢ ደይብለይ። ክብረት ትዛረብ? ክብረት ሓው። ጢኖ፣ ግደይ በፂሑ ኣሎ ዶ ክኣቱ? ኖ፣ ኖ፣ እዚኣ ቀድም። ሸምዲደ ስለ ዝኾንኩ። ጃኬት ህባ፣ ከፋንዋ ከለኹ ይስዕማ፣ ነዊሕ ቦታ የፋንዋ። ምሽ ነይሩ ባደም። ካብዛ ናይ ኣቢነር ደይ ይመሃር እሞ። እንታይ ጃኬትካ ዶ ከስር ኣለካ? ናይ ኣቢነር መሰንቆ እዝነይ። ሓሲብካ ኣላ ዲኻ? ደስ ኢላትኒ። ደይ ትፈትወካ ተኾይና እታ ጓል? ስድራይ ፃንታ እየ። ከምዛ ዲኻ ተላ ሓሲብካ? ኮዲ የለዉ፣ ደይብሉ ማለት እኮ። በይኑ ዝተረፈ እዩ ኣቢነር ሓወይ። ምኹም ኖ፣ ኖ፣ በይኑ ተረፈ ኣይኮነን። ፃንታ እዮም እንተኢልካስ ክልተ ፋሚሊ ምሽ ኣለዉ፣ ብሙሉኦም እንድሕር ድወለድዎም ኣቢሎም ዳ ፃንታ እዮም ድበሃሉ። ኖ፣ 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 ኖ። ፃንታ ሓደ ውላድ እዩ። ሓደ ውላድ ካብ ስድራ ሲ ፃንታ እዩ ድበሃል። ኖ፣ ኖ፣ ኣይኮነን። ሕጂ ክነግረካ፣ ሓዋ ሓፍቲ ደይብሉ ኣይኮነን። ንዓይ ኮይና ትስማዕ እንተ ተጋጊና ይቕረ ግበሩልና ወይ ኣርሙና። ፃንታ ሓዊ ይብሉ፣ ሓፍቲ ይብሉ፣ ኣቦን ኣዲኡን ከዓ ምዉታት እዮም። ደይኒ። ጀስት ንዓለም ሓደ ወ፣ ኖ፣ ኖ። ኣይኮነትን። ትመስለካ እያ እምበር ኣይኮነትን። ኣንታ፣ እቲ ሓደ በብንጥምታ ኸ ከይከውን። ደሓን፣ ክቡራት ተዓዘብትና፣ እታ ፃንታ ትብል ነናቱ ሰብ ሂብሎ፣ ገሊኡ ኣቦን ኣዲኡን ዝሞተዎ፣ ገሊኡ ሓዊ ዘይብሉ፣ ገሊኦም ከዓ እቶም ስድራ ተዘይወሊዶም በይኖም እንተኾይኖም ከዓ ፃንታ ይበሃል ኣሎ። ናባኹም ገዲፍናዮ ኣለና። እታ ሕቶ ኣብ ኮመንት ድዩ ዋላ ብውልቂ ከዓ ኣስፊሕኹም ከተረድኡና ክንፅበ ኢና። ክብረት ሓወይ፣ እንታይ እዩ በፂሕካ ነይሩ? ናተይ ዝበፅሐት ንኡ መፂአ ዶ ክነግረካ? ሕረ፣ ሕረ፣ ሕረ ክብረተይ። እሺ፣ እሺ። ኣይትሕረቕ። ተፈራርሓና። እታ ጃኬት። ኣይነቲ? እታ ጃኬት ትባን ነበርካ ኣብ ቁሪ። ሰናይ ቶማስ እያ። ንዓይ ተዋሂባትን ዘላ ኣይድያ፣ ካብ ካልእ ወሊደ ዝብል ቃል ከይተጠቀምካ ውላድ ንዘይብላ በዓልቲ ቤትካ ካብ ካልእ ሰበይቲ ቆልዓ ከም ዝወለድካ ኣረድኣያ ትብል ኣይድያ እያ። ቀፅል እምበር ክንደይናይ ከይተረድኣ። እንታይ ዳ ተፋጠለይ ንዓይ? እሺ፣ ጀምር። እሺ፣ ሶሪ። ክብርቲ በዓልቲ ቤተይ፣ ውላድ ውህብቶ ናይ እግዚኣብሔር እዩ። ኣምላኽ ክፈቱ ኣብ ጎንኻ ሰብ ህበካ ድዩ ዝበሃል? ከምኡ ስለ ዝኾነ ድማ ንዓኺ ፍቕርን ኣኽብሮትን ትፈልጥ በዓልቲ ቤት ሂብኒ። ስለ ዝኾነ ድማ ውላድ ብናትና ሓይሊ ነምጽኦ ኣይኮነን። ኩሉ ሰብ ናይ ባዕሉ ግዜን ሲዝንን ኣለዎ። ከምቲ ቅዱስ ቃሉ ዝብለና፣ "ተስፋኹም ኣብ እግዚኣብሔር ግበሩ፣ እታ ተስፋ ድማ ኣይትሕፍርን እያ።" ከምኡ ስለ ዝኾነ ድማ ተስፋና ኣብ እግዚኣብሔር ንግበር፣ ኩሉ እቲ እንደልዮ ክንበጽሖ ኢና። ንሱ ከም ዘለዎ ኮይኑ ግን ከምዚ ክብለኪ ዝጸናሕኩ፣ ውላድ ካብ እግዚኣብሔር ካብ ኮነ፣ ውላድ ብዝመጸ ይምጻእ ኣሜን ኢልና ክንቅበሎ ኣለና። ምኽንያቱ ውላድ እዩ ትርፋ እዛ ዓለም። ሰብ ዓቕሚ ሂብዎ እኳ ካብ መዕበዪ ዘኻትም ኣምጺኻ ፍቕሪ ወላዲ ሂብካ ተዕብዮ ኣይኮነን ፍረ ብርክኻ። ስለዚ ክሳብ ኣምላኽ ፍረ ብርኪ ናይ ክልቴና ዝበና ዘሎ ዝተዋህበና በረኸት ኣሜን ኢልና ንቀበሎ። ከምዚኣ ምበልካ? እ? ከምዚኣ ምበልካ? እዎ፣ ከቢድ እዩ። ከባድ እያ እታ ፕሎት ናቱ። ሰሪ ኣብቲ እናበባይ ድየ ተራ? እምበር እቲኣ እታ ሽሙስ ልምልምቲ እያ ደላ። ርኢኻ ዶ? ወይ። ኣነ ካብ እንታይ ዓንቶ እንደለካ። ግደፍ፣ ጽቡቅ፣ ግደፍ። ጽቡቅ፣ ጽቡቅ ለኻ ኢለካ። ብራዋ ኢኻ። እንታይ ነይራ እታ መግለጺ ኢልካ ናትካ? ካብ ውላድ ካልእ ደይብላ? ወሊዱስ፣ ውላድ ደይብላ በዓልቲ ቤቱ ካብ ካልእ ውላድ ከም ካብ ካልእ ዘምጽእ። ውላድ ከም ዝወለደስ ከይነገረ ሓሳቡ ውላድ ከም ዘለዎ ንኽነግር። እንታይ ደኣ ወሊደ ክትብል ውዒልካ እሞ ከይትንገርና? ኖ፣ ኖ፣ ወሊደ ይበል። ወሊደ እኮ ኣይበልኩን። ብዛዕባ ውላድ ነጊረ እያ። ራፍ ሓሳብ ብዛዕባ ውላድ ክነግራ ካብ ጸኒሐ። ኦርፋን ካብ ናይ እግዚኣብሔር ነውጽእሲ ውላድ ወሊደልኪ ምዃኑ ኣነ ገለ ኢልዋ። ገለ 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 ገለ። ኣሃ፣ ካብ ኦርፋን ክንደዓዓስ ከም ዘለና ፍረ ብርክናስ ጽባሕ ንግሆ ክመጽእ ምዃኑ እግዚኣብሔር ተኣሚንና። ብድሕሪኡ እካ ዋላ እሱ እኳ ተዘይተረኽበስ ካብ ኦርፋን ከም እንዳ ዘኽታማት ኣምጺኻስ ፍቕሪ ናይ ውላድ እናሃብካ ተዕብዮ ንውላድ። ስለዚ ብዝመጸ ይምጻእ እቲ በረኸት ናይ እግዚኣብሔር ንብሎ ዘለና ነገርስ ኣሜን ኢልና ንቀበሎ ኢሉ ማሕ ኣቢልዋ። ኣብዚኣ ሕጂ ሲ እዋ። እስኻ ካብ ካልእ ከዓ በድበድ ክትብል ሓደ ቆልዓ ወሊድካ መጺኻስ እዋ። ፍቕዲ ናይ መጽሓፍ ቅዱስ እቲኻስ ወላ ውላድ ተዘይብልካስ እዚኣ ትኽክል እያ። ካብ እዚኣ ዋላ ኦርፋን ኣነ ኣምጺና ክንዕብላስ ከብዳ በሊዕኻ ሽዑስ ሽዑ ዝናተይ ካብ ካልእ ሰሪቐ ኣምጺኦ ኢኻ ክትብላ። ከምኡ ኣያ ኢልኩምኒ እምበር። እንድያ ወላድ ኣድዒስካ ከምዚ ዓይነት ኣጠቓቕማሲ ከብዲ ሰብ በሊዕካ ጸኒሕካስ ለከ ውላድ ሓቢእካ እዩ። ክንደይ ኣዋልድ ኣጥቢስካ ብራዘር? ኣጥቢስካ ኣጥኒስካ። እንታይ ጠቢስካ ድዩ ገለ ዝበሃል? ከምዚ ጌርካ ጽቡቕ ትሽርሽር ኢለ ኣነስ። ጢኑ እዚ ኮፍ ኢልካ ሓሲብካ ዝመጽእ ስለ ዝኾነ እዩ እምበር። ክተጣቕሲ ጀሚርካ። እንታይ ድዩ? ካብ ኣፍረ ብርኩ ተዘይተቐበለስ ኣብራኹ ኣንዊሑ ሰይዶም። ሓቁ እንዲ ደኣ ነዊሕ ክኾን ኣብራኹ። ብኻ ቀጺለኩም ሞታ። ሳኽ እንታይ ትብል ሓሲብካ ዘላ? ብታሕቲ ታሕቲ ተሸሊምና ኢና። እንታይ ደርፊ? ሕራይ እምበኣር ክቡራት ተዓዘብትና፣ እዛ ዝጸንሐት ሓፈሻዊ ፍልጠት ኣብዚኣ ወዲኣ ኣላ። ናብታ ትቕጽል ጸወታ ክነብለኩም ኢና። ከምዚ ኣቐዲምና ዝሓበርናዮ ኣብ ጸወታ እዚ ቀዳመይቲ ኮይና ዝተዓወተት ጉጅለ 80,000 ብር ክትወስድ እያ። ካልኣይቲ ኮይና ዝተዓወተት ጉጅለ 70፣ ሳልሰይቲ ኮይና ዝተዓወተት 60። በጀካ እዚ ኸኣ እዛ ቻነል እዚኣ 10,000 ካብ ዘላቶ እንተወሲኻ ኣብ በዓል ልደት ወይ ከዓ ሓድሽ ዓመት ሓደ በጊዕ ናብ ገዝኦም ከብጽሓሎም እዩ ሎስዮማይ ኢንተርቴይንመንት። ከምዚ ኢልና ብኽዳን ማዕሪግናን ወቂብናን ክንውዕል ዝገበረትና ሓፍትና ሳባ ሃይለ መለኮት እያ፣ ወይ ከዓ ኩዊን ሸባ ኢና ንብላ። ከምዛ ዓይነት ክዳውንትን ከምዝን ካልእን ባህላውን ዘመናውን ክዳውንቲ ምስ ትደልዩ ምርጫኹም ኩዊን ሸባ ይኹን። ኣብ ዘለኹም ሃገር ከነብጽሓልኩም ንኽእል ኢና። ኣድረስ ኣብ መወዳእታ ገዲፍናልኩም ኣለና። ብዲኮር ኣማዕሪጋትና ዝወዓለት ሻል ዲኮር እያ። ሻል ዲኮር ኣብ ኣዲስ ኣበባ መጺኹም መርዓ፣ ሕጸ፣ ጥምቀት፣ ኮታስ ዲኮር ዘድልየ ነገር ምስ ትደልዩ ምርጫኹም ሻል ዲኮር ይኹን። ኣድረስ ኣብ ታሕቲ ክንገድፈልኩም ኢና። እዚ ፕሮግራም እዚ ተሳኢሉ ኤዲት ኮይኑ ናባኹም መቐረብ ዝገብሩልና ከዓ ቀንዴል ፒክቸርስ እዮም። ቀንዴል ፊልም ፕሮዳክሽን ኣብ ኣዲስ ኣበባ መጺኹም መርዓ፣ ሕጸ፣ ጥምቀት፣ ኮታስ ደረቕን ተንቀሳቓስን ስእልት ምስ ትደልዩ ምርጫኹም ቀንዴል ፊልም ፕሮዳክሽን ይኹን። ዓብዪ ብስራት ንኣብ ኤውሮጳ ብፍላይ ድማ ኣብ ጀርመን ትርከቡ ወገናትና። ሜሪ ሓበሻ ዝተፈላለዩ ኣቑሑትን ሃለኽቲ ነገራትን ከዳሉ ምጽንሑ ዝፍለጥ ኮይኑ፣ ሕጂ ድማ ብምኽንያት ሓድሽ ዓመትን በዓል ልደትን ዓብዪ ምጉዳል ዋጋ ገይሩ ኣሎ። ዝተፈላለየ ዓይነት ሃለኽቲ ነገራት ከም ቡን፣ ሽሮ፣ በርበረ፣ ጣፍ፣ ካልእ ዝደለኹሞ ዓይነት ኣካል ከም መጎጎ፣ ስቶቭ፣ መሶብ፣ ምለሊኽ፣ ዓበይትን ንኣሽቱን ብያትታት፣ ሙሉእ ኣቑሑት ቡን፣ ከም ሰቲ ዘገልግል ፕላስቲክ ሳዕሪ ከይተረፈ፣ ካልእ ንገዛ ዘድሊ ኩሉ ዓይነት ንብረት ሒዙ ጆባ ይብለኩም። መኣስ እዚ ጥራይ፣ ባህላውን ዘመናውን ንገዛ መመላኽዒ ዘገልግሉ ናይ ገዛ ዴኮር እውን ቀሪብልኩም ኣሎ። ኣብ ሜሪ ሓበሻ ባህላዊ ናይ ሓበሻ ኣልባሳት፣ ሂዩማን ሄር፣ ካልእ ዝተፈላለዩ ናይ ደቂ ኣንስትዮ መመላኽዒ እውን ኣሎ። ዝርከበሉ ቦታ ካብ ከተማ ፍራንክፈርት ብባቡር ናይ 10 ደቂቕ ወይ እውን ናይ ሓንቲ ፌርማታ ጉዕዞ ጥራይ ብምኻድ ኣብ ከተማ ላንገን 63-22-5 ቫርነር ፕላትስ 5 ኣብ ዝርከብ ትካልና ሜሪ ሓበሻ ኢምፖርት ኤክስፖርት ብምኻድ ዝደለኹሞ ዓይነት ንብረት ብዝሓሰረ ዋጋ ክትረኽብዎ ትኽእሉ ኢኹም። በዚ ኣብ ታሕቲ ንገድፈልኩም ቁጽሪ ቴሌፎን ክትረኽቡና ትኽእሉ ኢኹም። ሜሪ ሓበሻ ኢምፖርት ኤክስፖርት። ሕራይ እምበር ሕጂ ኸኣ ናብታ ሓንቲ ማይም ናይ ሓሳባት ኢና ክንመጽእ። እዚኣ ማይም ናይ ሓሳባት መበራበሪ እያ። ፍርቂ ጸወታ 12 ከጻውተኩም እየ፣ ድሓር ከ 12 ከኣ ክህበኩም እየ። መበራበሪ ክትኮነና ቁሩብ። እሞ ናይ ዝሓወይ። ቁም ነገር እንዲኹም ጸኒሕኩም። 24። ክንደይ ክንደይ? እና ጸኒሕና ክንቅኒ ኢና። ኩነታትኩም ርኢኻ ገብርኩ ነጥቢ ክትእክቡ ኢልና ኢና እኮ። ዝተጎዳእኹም ነጥብታት ስለ ዘለኹም ወስስ ኣብዚስ ሕስ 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 ኣቢልኩም እንታይ ናብ ክብረ ጠሚትካ ደኣ? ናባኹም እዎ። ኩሉ ግዜ በዛ ሓደ ሰብ ስለ ዝኾነ ኣነ ቴንሽነይ ናብዚ። ኖ፣ ቴንሽነይ ከዓ ኩሉ ግዜ ናብዞም ዝበዝሑ ከምዚ ኢለ እየ ዝዛረብ። ነዚኦም መጸግዖም እያ፣ ሕቆ እየ ድብል። ብጣዕሚ፣ ብጣዕሚ። ሕጂ ሰላሕ ኢልኩም ጋንታ ሰበኽ ሳግም ካብ 1 ክሳብ 12 መሪጽኩም እቲ ድመጽ ናብዚ ትመጹ ዶ? ኣዋልድ እስከ ጀምራ። ሸሞንተ። ጀምራ። ከምኡ እኮ እየ። ሸሞንተ። ሙሉእ ሓሳብ ደይልዎ? ሙሉእ ሓሳብ። ንሕና ሓሳብ ደይወዳእናስ ከዓ ናትካ ሓሳብ። ንዓማ ኣቢነሮ ከምኡ ኣይትበል። ካልእ ህይወት መሪረና ኣሎ። ብናትክ ትግምጥ፣ ብናትክ ትቕይር እያ ማለት እዩ። እሳ ድያ ብናትክ ትኾን ደላ? ከምኡ ድያ ትኾን ደላ? ደስ በሊ። እዎ። በሊ፣ እዎ። ኣብርሃም ኢሉን መርከብን ባራ ኢለ እያ፣ እታ እዚኦም ክልቲኦም ሰብኣይን ሰበይትን እንተዝኾኑስ። ከምዚ ኢላ ትዛረበላ። ከምዚ ኢላ ትዛረበላ። ሓሳባት እዩ፣ ምሽ ዝዓርከይ? እዚ ሓሳባት እዩ። ሓደ። ጫማ ኣውፂኻ ና ናውሓ ከባቢ ዘ። ሓደ፣ ክልተ፣ ሰለስተ ካብ ግዜኹም፣ ደያኑ ግዜ ሓዙልና። ቃል ኪዳን። ተመሪዕኺ፣ መርዓ፣ ወዲ፣ ወዲ ድዩ? ሰብኣየ። እንታይ ኢላ ደሊኻ ደኣ ምብዛሕ እንዳ ሰብኣየ፣ መሓዛኺ፣ ሓፍተይ፣ ሰብኣየ፣ ምሳይ ድዩ? እንታይ ኣሳሮን ተርእይኒ ዘለኻ? ወይ ብኻልእ ኣረዲ። ሰብኣየይ፣ ክልተ፣ ክልተ ቃል ኪዳን። ሰብኣይን ሰበይትን፣ ሰብኣየይ ንሰበይት ንኻልእ ሰበይቲ ውሽማ፣ ሰብኣየ ውሽማ፣ ሰብኣየ ውሽማ፣ ውሽማ ሰብኣየ ሃሪምያ፣ ሃሪምያ ተኣሲረ። ክልተ ግዜ ድዩ ክልተ ትብሎ ዘለኻ? 2 ዓመት ተኣሲረ። ውሽማ ሰብኣየ ሃሪምያ 2 ዓመት ተኣሲረ። ሙሉእ መልሲ። ሞይተ። ተጋዲልካ እዩ። በቃ። እንታይ ዳ ናባይ ኣመልኪት ዘሎ ኣነ? እሱ ሰብኣይ ተኮይኑ ድማ ኣብ ጎኑ እንድሕር ኣለካ ድማ እንታይ ኣኽር ብቪቪያን ክነጥር። ውሽማ ሰብኣይ ሃሪመ 2 ዓመት ተኣሲረ። ጋንታ ዓዲ ቀይሕ መን እዩ? ጋንታ ዕዳጋ ሓሙስ። እናተዛረበትንስ ጉዳይ ከብደ የተሓስበኒ ኣሎ። ጠሜ እንደ ስችው ኢለ እንደ ሰብዓ ዘለኹ። ጋብዘካ እየ እንዳ ቢንያም። ራይ ሽኒ። ቁፅሪ ትምህርቲ። ቀስ በሊ። 2። ብራዋ ኢኺ? ኣይኮነትን ቀላል እምበር። መን? ክረምትን ሓምልን የሕዋት እዮም። ክረምቲ ሓምሊ ዶ? ክረምትን ሓምልን የሕዋት እዮም። በብሓደ ከም ተትሕዞ ስዒ እናበልኩም ኣይትኺዱ። ካብዚኦም ካብቲኦም ተምሃሩ። ክጅምር ኢና። ሓደ፣ ክልተ፣ ሰለስተ። ዝናብ። ክረምቲ። በለስ። ኣፍኪ ትኽፈቲ። ቆፅሊ። ኣሕምልቲ፣ ኣሕምልቲ። ኣረ ክረምቲ ምስ መፀ ኣሕምልቲ ይፈርዩ። ኣረ ርእስኺ ትሓዝቲ ግዜ ከይዳ ኣሎ። ክረምቲ፣ ክረምቲ፣ ክረምቲ ዝናብ ምስ ሃረመ። ኣረ ክረምቲ ኣብ ክረምቲ ግዜ። ኣረ ክረምቲ። ኣረ ሰላጣ፣ ኣሕምልቲ። ኣብ ግዜ ክረምቲ ኣሕምልቲ። ኣረ ክረምቲ ኣሕምልትን ሓደ እዮም፣ ሓደ እዮም። ክረምትን ኣሕምልትን ኣብ ግዜ፣ ኣረ እዎ ሓደ እዮም። ኣብ ሓደ እዋን እዮም። ክረምቲ ኣብ ግዜ ክረምቲ ክረምትን ኣሕምልትን፣ ክረምትን ኣሕምልትን። ደቂ ሓወቦ። ክረምትን ኣሕምልትን ልክዕ ከም ደቂ፣ ሕራይ ሕራይ። ክረምትን ኣሕምልትን ኣብ ግዜ ክረምቲ ኣሕምልቲ ይፈርዩ። ሕራይ። ክረምትን ኣሕምልትን እንድያሞ ሕራይ። ክረምትን ኣሕምልትን ሓደ እዮም፣ ማዕረ እዮም፣ ኣብ ሓደ እዋን እዮም። ካልእ መግለፂ ኣለዎ ድዩ? መግለፂ ርኢና ካልእ። ክረምትን ኣሕምልትን፣ እዋ ኣዴ ማዕረ። ክረምትን ኣሕምልትን ማዕረ እዮም፣ ሓደ እዮም፣ ኣብ ሓደ እዋን እዮም። ክረምትን ኣሕምልትን ማዕረ እዮም። ይኾኑ ሓደ። ገለ ርኢኒ፣ ገለ ገለ ቪቨይ ሓንቲ ቃል ተተሪፋትና ርኢኒ። ሕራይ። ሕራይ። ክረምትን ኣሕምልትን ኣብ ሓደ ግዜ ይኾኑ፣ ይተሓቋቐፉ። ዋ ክረምትን ኣሕምልትን ሓደ ናይ ምዃን ተኽእሎኦም። ግዜ ኸ ሰባል እንታይ ተረዲኣትኩም? ሰባል ነገር ተፍትና። ሰብኣይ። የሕዋት እዮም። የሕዋት። ክረምትን ሓምልን። ኣቲ ናብ ጓል ትቐርብ ደኣ እሞ ናብቶም ኣወዳት ደይ ትቐርብኒ ቪቫይ። ጓልና ወደት። ማዕረ እዮም፣ ኣብ ሓደ ግዜ እዮም። ገለ ግን ተባህላ እንዲ ኸዓ ኣሕዋት ክትብል ኣሕዋት እዮም ተኸብደ። ኣነ ዳ መኻይድቲ እዮም። መርከብ ግን ናብ ኣሕዋት ኖ፣ ነታ መወዳእታ ከባድ እኮ ክረምትን ሓምልን ከማን ተራ ኣቢልክን ኣምፂኹም። ማዕረ እዮም፣ ሓደ እዮም። ዋ ፍርቂ ትበና። ደቂ ሓወቦ ምስ በለካስ ናብኡታ ደይ ትኸይድ። ኣርባዕተ። ደያኑ እቲ ነጥቢ ረኣዩልና ኢኹም። ከይድና ኢና፣ ኣሕዋት ጥራሕ ተሪፍና። መስተ ምስ ገደፍኩ 10 ኪሎ ቀኒሰ። ክረምትን ኣሕምልትን ሓደ ናይ ምዃን ተኽእሎኦም ሳዕሪ ኢላቶ። ሓንሳብ እሺ መስተ ኣይተኽብደላ። ናተይ ጌጋ። ንኺድ። መስተ ኣይፈቱን እየ። መስተ ጸልየዮ። መስተ ገዲፈ። 10 ዓመት መስተ ገዲፈ ገዲፈ ሮጊደ። 10 ወርሒ፣ 10 እንታይ? መስተ ገዲፈ ጅም ጀሚረ። እዚ 10 እንታይ እያ? 10 ወርሒ፣ 10 ዓመት፣ 10 ቢራ ሰትየ። ውጣ ውረድ። ወጣ ገባ። ንእሽተይን ዓብን። ርእያ፣ ኖ፣ ኖ። ብኻልእ ርእየ እስከ። ብኻልእ ርእይኒ ይብለኪ ኣሎ። ኖ፣ ኖ፣ በታ መጀመርታ ጀመርክያ። እንታይ እዩ ተሰኪምክዮ ዘለኺ? ኣነ መስተ ገዲፈዮ። እዚኣስ እንታይ እያ? ገዲፈ? ኣይዋ፣ ከቢድ እዩ። ሓራይ። ከቢድ ኢልካ ርእስኻ። መስተ ሓዲገ። ሕራይ። መስተ ጸሊኤ። ኣይበልኩን። 10 መዓልቲ እሳ ትሕዝኒ። 10 ዓመት፣ 10 ኪሎ መስተ ገዲፈ፣ 10 ኪሎ ወሲኸ። መስተ ገዲፈ፣ መስተ ገዲፈ፣ 10 ኪሎ ወሲኸ። መስተ ገዲፈ፣ 10 ኪሎ ክብደት ወሲኸ። መስተ ኣቋሪጸ። ኣበሃህላስ። መስተ ኣቋሪጸ፣ 10 ኪሎ ወሲኸ። መስተ፣ እቲኣ ከምዚኣ እታ ገዲፈ ዲኻ ዕርያ ደለን፣ እታ ገዲፈ። ኣበሃህላ ዓርብ። ኣበሃህላ። ሓራይ፣ ኣባል እታ ገዲፈ ድያ እሞ? እወ፣ መስተ ኣላግብቲ ቃላት ኣጉዲልካ ኣለኻ። ኦኬ። መስተ ምስ ገደፍክዎ፣ 10 ኪሎ ወሲኸ። ያ። ወዲያ፣ ብራቮ። መስተ ምስ ገደፍክዎ፣ 10 ኪሎ ወሲኸ። እንታይ እማ ድዕለለካ ዘኪርካ ኢኻ? ካርታ ምስ ተሳዕረ ዓሸራ ፌርተ ዝህበካስ ወዳእካዮ ዶ? ለይቲ ንኸዶ? መጻትና ነይራ። እታ ዝበጽሓትን ሲ ክንደያ ነይራ ምደወለትለይ? ኣርባዕተ እያ ነይራ። ሓሲብክያ ነይርኪ ዲኺ? ሽዱሽተ ኣላ። ኣበይ ኢላ ኸይድ? ኣታ፣ ኣታ። ካብቲ ግንባሩ ስምዓት ኤሌክትሪክ መጺኡ። ንገረኒ። ግዜ ኢላኒ። ብራቮ። ሓደ፣ ክልተ፣ ሓሙሽተ፣ እንዲያም። ሞባይል፣ ጁባ፣ ሌባ፣ ሰራቒ። ኣነ ሰራቒ። ተሰሪቐ፣ ሰሪቕኒ፣ ምስ ተሰረቕኩ፣ ሰራቒ ምስ ኮንኩ፣ ምስራቕ ምስ ጀመርኩ፣ ክሰርቕ ኢለ፣ ሓጹር ዘሊለ፣ ትሪኮላታ ዘሊለ፣ ኣብ እምኒ ተሰቒለ፣ እዚ እንታይ? ሰሪቐ? ኩላ ብላ መጀመርታ ክትተረዳእ። እዚኣ ስርቂ እያ። ምስራቕ። ክሰርቕ። ሓጹር እዩ እዚ። ገዛ። ትሪኮላታ። መንደቕ። መንደቕ ዘሊለ እግረይ ተሰይረ። ክሰርቕ መንደቕ ዘሊለ እግረይ ተሰይረ። ክሰርቕ መንደቕ ዘሊለ ኢደይ ተሰይረ። ተወዲኣ። ዋታ ኢድ ኢለ ነጊረስ ብእግሪ ቀይርዋ። ህዋ፣ ኣነ ኢደይ ዝበልኩስ ከምዚ ክብል ጸኒሑ። ንኽትዘልል እግርኻ ኢኻ ስበር እምበር፣ እንታይ ኣነ ጃክሰን ድየ ወዲቑ። ብኢደይ ክነጥር። ክሰርቕ መንደቕ ዘሊለ ኢደይ ተሰይረ። ትኽክል። ንኺድ። ብረት ተማረ። ቁጽሪ ባ ንገረኒ። ካብ ንዓምራሓያ። ሓንካ ምራሕ። ሽዱሽተ። እሳ ጸኒሓ ሕጂ። ሸሞንተ። ተባሂላ። ስጋዕ 12 እንድየን እዚአን ዘለዋ። እወ። 12 ባዕላ። ኣቤት። ንዓይ ዶ? እዋ። ኣይሕግዘኩን እዩ ዝፈልጥ። ወይ ኢለ ክብረት። ኣይትሕረቕ፣ ደሓን፣ ክብረት። ኣነ። ሳዕስዒት። ሳዕሳዕቲ። ፌስቲቫል። ተዓዘብቲ። መርዓ። መርዓ። ዓርከይ። ኣዕሩኽተይ። ዓርኪ ርእሲ። መርዓዊ። ንመርዓዊ ዓርኩ ሓዉ። ሓዉ መርዓዊ። ሓወይ። መርዓ ሓወይ። ሕራይ። መርዓ ሓወይ። መርዓ ሓወይ። ዓርኪ ርእሲ ኮይነ። በቃ። መርዓ ሓወይ ዓርኪ ርእሲ ኮይነ ውዒለ። መርዓ ሓወይ ዓርኪ ርእሲ ኮይነ። ኮይና እንድያ ኣስተኻኽልያ። ክፈሉ ክቡራት ኣሕዋተይ። ኣብ መርዓ ሓወይ ዓርኪ ርእሲ ኮይነ። ኣብ መርዓ ሓወይ ዓርኪ ኮይነ። እቲ ባህሊ ሓደ እዩ። እንድዒ፣ ንስኹም ፍረዱኒ። ሕራይ፣ ባቤነ። እታ መወዳእታ ደላ? ቤላ እያ ደላ፣ መወዳእታ። ኣብ መርዓ ሓወይ ዓርኪ ኮይነ። ዓርኩ ኮይነ ውዒለ። የዕሩኽ ኮይና ባድላ ተኸዲኑ። ዓርኪ። መርዓ ሓወይ ዓርኪ በፂሕኪ ምሻ? ዓርኪ። ኢላ ነይራ እምበር። ዓርኪ ርእሲ ምሽ ኢልኪ ነይርኪ? እወ። ወዲያ። ዓርኪ ርእሲ ኮይነ ነይረ። ናይስ። እዚኣ ነይረ ትርዳእ። ባይዘወይ ግን ንሳ ሓግዘና ኢኻ፣ እዚኣ ነይረ ገለ መለ ንስኻ ጽቡቕ ተምጽኣ ኢኻ። ጽቡቕ ንረኣያ። ዓርኪ ርእሲ ኮይኑ ነይሩ እዩ ብዙሕ እዋን። ኣነ ሳርኤካ እንዴ? ኖ። ክልተ ዓርኪ ርእሲ። ኣሕዋት። ቁጽሪ 10 ኣላ ምሽ? ብመን ጀሚራ እዛ ጸወታ? ብኣኹም ድያ? ሓደ፣ ሓሙሽተ፣ 12። ኣደይ። ወርቂ። ኣደይ ወርቃ ሸይጣ። ኣደይ፣ ነደይ፣ ኣደይ፣ ወርቂ፣ ወርቂ ኣደይ፣ ገዚአ፣ ሸይጠ፣ ሸይጠ፣ ንደገ ወፂአ፣ ኤውሮጳ፣ ኤውሮጳ፣ ሓራይ፣ ወርቂ ኣደይ ሸይጠ፣ ኤውሮጳ፣ ኣሜሪካ። ወርቂ ኣደይ ሸይጠ ኣሜሪካ ኣትየ። ሙሉእ መልሲ፣ ወርቂ ኣደይ ሸይጠ ኣሜሪካ ኣትየ። ጎበዝ። ኣምፂኦማ ሓገዝ ኣየድልየኩም ንቤላ ኢኹም ዘለኹም። ከምዚኣ ተኾይናስ ኣሜሪካ ኤውሮጳ ገለገለ ኢኻ ክትብል። ከምዚ እኮ እየ ክብላ ሓሲበ ነፋሪት። ወርቂ ኣደይ ሸይጠ ኣሜሪካ ኣትየ። ሸሞንተ። ውሽማ ሰበይተይ ሃሪመ 2 ዓመት ኣሲረ። ኖ፣ ኖ፣ ሰለስተ፣ ሰለስተ፣ ኖ፣ ኖ፣ ሽዱሽተ ኢልና ኢና፣ ሰለስተ። ብሓንቲ እሺ፣ መርከበይ ኖርማል እዩ። ሓደ። ኖ፣ ኖ፣ ከባድ ኣይኮነን። ትሓስብ እያ ደላ። ሓደ፣ ክልተ፣ ሰለስተ። ውራይ። ካብ ውራያት እዩ። እሺ፣ ዓውደ ዓመት። እሺ፣ ጻዕዳ። እዚኣ እንታይ እያ እዚኣ? መንገብገብ ደርሆ። ዓውደ ዓመት ጻዕዳ ደርሆ ሓሪደ። ኣብ ዓውደ ዓመት ጻዕዳ ደርሆ ሓሪደ። ትኽክል። ኣብ ዓውደ ዓመት ጻዕዳ ደርሆ ኣቢለ። ክንደይ ደኣ? ቁጽሪ ክንደይ ነይራ እሳ? ክንደይ ክንደይ ኣለዋና? ሰለስተ ነይራ እዛ ሓፍተይ። ሙንታ ክትደግሚ እያ። ሓደ ኣላትኪ፣ ሓሙሽተ ኣላትኪ። ሓደ። ትሽዓተ በቃ ትብል ዳስ። ደሓን ሓደ። 11 ክንተ ኮይንኪ። ዓብዪ ብስራት ንኣብ ኤውሮጳ ብፍላይ ድማ ኣብ ጀርመን ትርከቡ ወገናትና። ሜሪ ሓበሻ ዝተፈላለዩ ኣቑሑትን ሃለኽቲ ነገራትን ከዳሉ ምጽንሑ ዝፍለጥ ኮይኑ፣ ሕጂ ድማ ብምኽንያት ሓድሽ ዓመትን በዓል ልደትን ዓብዪ ምጉዳል ዋጋ ገይሩ ኣሎ። ዝተፈላለየ ዓይነት ሃለኽቲ ነገራት ከም ቡን፣ ሽሮ፣ በርበረ፣ ጣፍ፣ ካልእ ዝደለኹሞ ዓይነት ኣካል ከም መጎጎ፣ ስቶቭ፣ መሶብ፣ ምለሊኽ፣ ዓበይትን ንኣሽቱን ብያትታት፣ ሙሉእ ኣቑሑት ቡን፣ ከም ሰቲ ዘገልግል ፕላስቲክ ሳዕሪ ከይተረፈ፣ ካልእ ንገዛ ዘድሊ ኩሉ ዓይነት ንብረት ሒዙ ጆባ ይብለኩም። መኣስ እዚ ጥራይ፣ ባህላውን ዘመናውን ንገዛ መመላኽዒ ዘገልግሉ ናይ ገዛ ዴኮር እውን ቀሪብልኩም ኣሎ። ኣብ ሜሪ ሓበሻ ባህላዊ ናይ ሓበሻ ኣልባሳት፣ ሂዩማን ሄር፣ ካልእ ዝተፈላለዩ ናይ ደቂ ኣንስትዮ መመላኽዒ እውን ኣሎ። ዝርከበሉ ቦታ ካብ ከተማ ፍራንክፈርት ብባቡር ናይ 10 ደቂቕ ወይ እውን ናይ ሓንቲ ፌርማታ ጉዕዞ ጥራይ ብምኻድ ኣብ ከተማ ላንገን 63-22-5 ቫርነር ፕላትስ 5 ኣብ ዝርከብ ትካልና ሜሪ ሓበሻ ኢምፖርት ኤክስፖርት ብምኻድ ዝደለኹሞ ዓይነት ንብረት ብዝሓሰረ ዋጋ ክትረኽብዎ ትኽእሉ ኢኹም። በዚ ኣብ ታሕቲ ንገድፈልኩም ቁጽሪ ቴሌፎን ክትረኽቡና ትኽእሉ ኢኹም። ሜሪ ሓበሻ ኢምፖርት ኤክስፖርት። ካብ ጸባ ንላዕሊ ርግኦ ይፈቱ። ጀምር። ሓደ፣ ክልተ፣ ሰለስተ። ማይ፣ ጸባ፣ ጸባ መንጢለ ሰትየ። ተስፋ ኣይትቑረጺ፣ ቪቫ ኣይትኹንኪ። ጸባ ሰትየ። ጸባ ዲኸ? ጸባ ድዩ? ርግኦ? ርግኦ? ርግኦ እዩ። ሕራይ። ርግኦ ሰትየ? ሕራይ። ጸባ? ጸባ ገዲፈ ርግኦ ሰትየ። ጸባ ገዲፈ፣ ገዲፈላ ድያ? ጸባ ጸሊኤዮ? ጸባ ኣይደለኹን? ጸባ እንዳሰተኹ ንላዕሊ ደይበ? ንላዕሊ ድያ? ሕራይ። ጸባ እንዳሰተኹ፣ ኣነ ጽርያ ቀርባጃ። ጸባ? ኣስካላ ድዩ እዚ ከምስል እንደለኺ? እንታይ እዩ? ንላዕሊ? ንላዕሊ። ሕራይ። ጸባ እንዳሰተኹ ንላዕሊ? ሕራይ። ኣጆኺ። ጸባ ንላዕሊ ገንፊሉ። ሕራይ። ጸባ ንላዕሊ ኣቢልኒ። ርግኦ። ጸባ ንላዕሊ እናበለንስ ርግኦ ሰትየ። እንታይ ደኣ ኢና እሞ ክንብል እቲ ሰበይቲ? ዘይኮነ ኣይትኣቱ። ሕራይ። ጸባ። ጸባ ሎጂክ ኪድ። ሕራይ። ጸባ ገንፊሉ ኣይኮነን። ቤላ ኸልከ። ጸባ ንላዕሊ እናበለኒ። ኡይ! ሕራይ። ብሎጂክ ኪድ። ሕራይ። እንታይ ትብለኒ ዘላ እዛ እዚኣ ብኻሊእ ተረዲኡ ኣሎ ርእሱ። እሳ ተረዲኡ ክትመጽእ እያ። ቀይራ። ካልእ ተረዲኣትኒ ጸኒሓ እሞ ሳይኮ። ተቐል ንሳ እያ። ኣብ ሓሳብካ ግን ካልእ። ተረዲኣትክላ። ጸባ ሰትየ ድያ? ኣይኮነትን። ጸባ ንላዕሊ። ሓንቲ እስከ በላ። ጸባ ንላዕሊ። እዚኣ ሽዓ። ርግኦ ከለዎ ድዩ የብሉን? ኣሎ። ሕራይ። ጸባ ንላዕሊ። ርግኦ። ጽቡቕ። ጥዑም። ጽቡቕ። ምቁር። ጸባ ንላዕሊ ርግኦ ጥዑም፣ ምቁር፣ ስዊት። ኣይትንገር። እስከ ኣይትንገር፣ ጽናሕ፣ ክላ፣ ዋላ ንኸይርድኦ ተረዲኡ እዩ። ንኸይርድኦ። ርግኦ ንላዕሊ። እታ መወዳእታ። እንታይ መሰለካ ጌጋ ክርሓን? እታ ንላዕሊ፣ እስኻ ብቁመት ኢኻ ርኢኻያ። ካብ ጸባ ንላዕሊ ርግኦ ይፈቱ እያ። እሞ ከምዚ ትብልን እንዲኽ፣ ንኣብነት ከረድአክ እሞ፣ እንታይ ኮይኑ ኩሎም ኣተሲኣ ንዛረብ ኣለኹ። እወ። ንላዕሊ ክትብል ከለኻስ፣ ንላዕሊ እናበለኒ፣ ኣብኡ እየ ዝኸይድ ዘለኹ። ጠጠው ተብልኒ ፊፈይ። ንላዕሊ ብኻልእ ነገር ተረድዮ። ንላዕሊ ከመይ ገይረ ኣምፅኣ ንላዕሊ ክረዳእካ? ኣታ ከይሓረቕካ ዶ ሰብ ኣይሰማዕካን እዩ? መግለፂ ኣባኺ እኮ ዝርዳእኒ። ተረዲእክኒ ዓይነይ? ንላዕሊ ከመይ ገይረ ክረዳእካ? ንላዕሊ ምስታይ። ኖ፣ ኖ። ኣብኣ ትብለኒ፣ ኣብኣስ ብኻልእ ነገር ትፍትነኒ። ኣብኣ። እቲ ጌጋ እኮ ቤላ ክመፅእ እታ ንላዕሊ እሱ ብኻልእ ተረዲዋ። እስኻ እታ ንላዕሊ ፈሊጥዋ ኣሎ ከመይ ኢላ ክትመፅእ እሱ ተዘይተተሓሒዝና? ባዘወይ ናይስ። ቤላ ተረዲኻ። ቤላ ኢኹም ኬድኩም እንኳን ዝበርትዐት እያ ነይራ። ካብ ጸባ ንላዕሊ ርግኦ። ካብ ተትርድዋ ኸዓ ኣጆኹም፣ ኣጆኹም። ካብ ጸባ ንላዕሊ ርግኦ ይፈቱ። ቁጽሪ ምረጹ። ፌር ፕለይ እንድዩ ኣብርሸይ። ደሓን ይድገምዋ ከም ዘላታ። ኣይንደልን። 11። ከም ዘላታ እኮ ኢልካ። ጓል ዶ ኮን ትመጽእ ጽንሕ ኢለ ፈለ። ክዲ፣ ብመን ድዩ ተጀሚሩ? እዋ፣ ነፍስኺ ከይትበሊ። ጽቡቕ ነብሲ ምድዓስ ኣለኩም፣ ባይዘ። ኩዕሶ? ብኬሪ? ምንጻፍ? ካባ? ኩዕሶ? ሃረ። ኩዕሶ። ወሪድ ክርእዮ እታ ደሊኻ ዘለኻ። ከይዳ፣ ሓዝዋ፣ ሓዝዋ። ንዕ፣ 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 ንዓታ፣ ንዓ። ስእለካ ከይዳ። መሬት። ሜዳ፣ ሜዳ ኩዕሶ። እዚኣ ደኣ እንታይ እያ ዝነበረት በጃኺ ኢለኪ? ማልያ ናይ ኩዕሾ። ጋንታታት ኩዕሾ ክጠቕሰልኪ? ሃረ፣ ኣርሰናል፣ ማንቸስተር፣ ሃረ፣ ማንቸስተር። እንታይ ነይራ? ግደፋ ኮንካ። ኪድ፣ ኪድ። በጃኻ ንገሮ። ኪድ። ንዓታ ኣለና፣ ግደፍ። ኩሪ እዮም፣ ኪድ። ማንቸስተር ተሳዒራ፣ ሓሪቐ። ማንቸስተር ኣብ ሜዳኣ ተሳዒራ፣ ሓሪቐ። ኦኬ። በዚ እዝነይ ክርኢ። ማንቸስተር ተሳዒራ። ኣሰልችዮምኒ፣ ኣሕሚሞምኒ፣ ኣድኪሞምኒ፣ ኣረብሪቦምኒ። ኣነ ደጋፍ ማንቸስተር እየ። ኣጆኺ፣ ኣጆኺ፣ ቀጽሊ ጥራይ። ማንቸስተር ኣላ ምሽ? ኣፍኪ ተፈቲ ሳሮነይ። እንታይ እዚኣ እስከ ንገረኒ። ብልዒ በሊ። ሓራይ። ትንፋስ ዳ እንታይ እዩ? ማንቸስተር ትንፋስ ኣምሊቖምኒ። እዚኣ ስሓቅ ኢኻ። ትምኒት፣ ምምናይ፣ ምጽባይ፣ ዓቕሊ ምውዳእ፣ ፍርሒ፣ ሻቕሎት፣ ጭንቀት። እዋ፣ ህንጡይነት። ካልእ፣ ካልእ እባ ፈትንለይ ካብቲ ዛንታስ ወይ ኩሉ። ከምዚ እያ እንታይ እያ? እሱ እንታይ እዩ ትርጉሙ? ድቃስ ኣይኮነን። ሙማት። ሃራይ። ማንቸስተር መስቀል? ማንቸስተር ተሳዒሮም። ማንቸስተር ክገድፎ? ክገድፎ። ገዲፈዮ። ዋ። ህርመት ልበይ። ረስኒ። እንታይ ደኣ ክብለኪ እሞ ሲስተር? ሓናት። ሕማም፣ ሓሚመ። ሞይቱ፣ ፈንቲቱ። ፈንቲቱ። እዚኣ እንታይ እያ? ዋ፣ እንድዒ፣ ኣይገርመካን ኣሊኮ እንታይ? ኤክስ። ዋ። ኣንጻር እያ ሓሲባቶ። ኦ፣ ኣንጻር እኮ እያ እዚኣ። ህይወት ምሽ ትብለኒ? ብሰንኪ ማንቸስተር ህይወተይ ተባላሹ። ኣጆኹም፣ ነይርና እንዲና። እንታይ ደገፍቲ ኪድ? ኣርሰናልስ ነይርና እንዲና። ሞት ኣርኤካ። ንመዓላ ኣሕዋት። ናትካ ጌጋስ ናባይ ከተጸግዖ? ክንደይ ኣለዋ ጠናና? ዋ፣ መዓት እዩ። ኖ፣ ኖ፣ ሓንቲኤን ተሪፈናና። ዋ፣ ሓንቲ ክንደየናይ? ሓሙሽተ ኣላትካ። ሸውዓተ ኣላትካ። ትሽዓተ ኣላትካ። ሓሙሽተ፣ ሓሙሽተ። ሰለስተ ጋንታ ኮንካ። ሓሙሽተ? እታ ቀያሕ ስለ ዝደለየታ እኮ እየ ወሪድ ክርእዮ ኢለ ኣንቶይ መሬት ከይትርደኣካ። ብኸመይ ኢላ ተረዲእካ? ሰሚዕክና ዲኺ ዝኾንኪ? ኣይኮንኩን። ሓሰብቲ ኢኹም። ኣብ ዴና ማልያ እንድያ ሪኣቶ ካብ መጀመርታ። ሓደ፣ ክልተ፣ ሰለስተ፣ ኣክሽን። ክልተ። ክልተ ፍቕሪ፣ ክልተ ልቢ፣ ክልተ ኣፍቀርቲ፣ ክልተ ኣፍቀርቲ። ምስ ክልተ ኣፍቀርቲ ወዲኤ። ክልተ ፍቕሪ እዩ እዚ። ኣፍቀርተይ፣ ኣፍቃሪተይ። ምስ ክልቲኤን ኣፍቀርተይ። ናተይ። ክልተ ናተይ፣ ክልተ ፍቕሪ፣ ኣፍቀርተይ። ክኸይድ። ክልተ ኣፍቀርተይ፣ ናተይ። ምስ ክልተ ፍቕረይ። እዚኣ ፍቕሪ እንድያ። ፍቑራት። ክልተ ፍቑራት። ናትካስ ኣፍቀርትኻ። ናትካ ኣፍቀርቲ። ክልተ ኣፍቀርቲ። ክልተ ኣፍቀርቲ ኣለዋኒ። ክልተ ኣፍቀርቲ ነይረናኒ። ኣለዋኒ። ክልተ ኣፍቀርቲ። እዚስ እንታይ እዩ? ክልተ ኣፍቀርትኻ ናትካ? እ? ሓራይ፣ ክልተ ኣፍቀርቲ። ኣብ ሓደ ግዜ ክልተ ኣፍቀርቲ ነይረናኒ። ሓደ ኤርፖርት። ሓንቲ፣ ክልተ ኣፍቀርቲ ኣብ ሓደ። ምስ ክልቲኤን ኣፍቀርቲ ኣብ ሓደ ግዜ ብሬክ እዚኣ እሞ ተምጽኣ እንዲኺ? ዋ፣ በጃኺ መርከበይ ተረድእኒ። ምስ ክልተ ኣፍቀርቲ ኣብ ሓደ ግዜ። እቲ ዝብለኪ ዘለኹ በብሓደ እየ ትሕዘኪ ኣለኹ። በብሓደ እንደ ትሕዞ ዘለኹ ኣነስ። ክልተ ኢልካኒ። ኣፍቀርተይ ኢልካኒ። ምስ ክልተ ኣብኣ ትዕረ ነገር ነግረኪ ኣሎ፣ ደሓን ክሕግዘኩም። እዋ። ኣብዛ ዝብለኪ ዘሎ፣ ኣብኣ ሓንቲ የዕሪ ኣብለኪ ኣሎ። ኣረ፣ ኣረ። ከማኹም ፍቕሪ። ዝተሓገዘ የለን፣ እዚ ምስክር። ተፋቒራ። ነይረ እኮ ፍቕሪ ሒዛ? ነይረ እኮ ክትእለ ግባእ፣ ኺዱ እኮ የረድእኩም። መርከበይ ተረድእኒ እጅኺ። ኣፍቂረ። እወ፣ ሓዝያ እሞ። ኣረ። ዋ፣ ኣብ ሓደ ንዓበል ንገራ። ኖ፣ ኖ። እሞ ኖ፣ ኖ። እወ እኮ ኢሉኒ። ኪድ፣ ኪድ፣ ቀጽሎ። ቀስ በሉ። ኣብ ሓደ ግዜ ክልተ ኣዋልድ ኣፍቂረ። ሓንሳ ሓዝን። ዋ፣ ሕጂ ይዛረብ፣ ሕጂ ኣኽለካ። ኣፍቀርቲ። እታ ዝበልካያ። ኣታ ግደፍ ኣይትዛረብ ሕጂ። ቀስ በሉ፣ ኣቢደር። ኩሎም ደም መዛረቡ ዘለዉ። ቀስ በሉ። ክልተ ኣፍቂረ። ሓደ። ኣብ ሓደ። ሓንቲ። ክልተ ኣፍቂረ ሓንቲ ስኢነ። እዋዕ። ዳርጋ ኣዕሊልኩም ኢኹም። ቀስ ኣይትብሉ። በቲ እንዲያ ኣትሒዝን። ክልተ ኣፍቂረ ሓንቲ ስኢነ። ኖ፣ ኖ፣ እንታይ ዳ ኮይነ ትዛረብዮ መሲልካ? ትዛረቡ ምሽ ነይርኩም? እወ። እሳ እታ ብኢደይ ክብላሲ ምስ ትጫውጫው ዘይበለታ መሲልዋ። ካልኣይ ግዜ ዋላ እኮ ኢላታ እንኮላስ ተጋግያታ። እወ፣ እወ። ኣነ ንዓኹም ትዛረቡ ስለ ዝነበርኩም ዝዓርከይ ዘዝበለቶሲ ትገድፎ ነይራ። ስቕ እንደበል ነጊርዋ እዩ ወደይ። ኣብ መንጎ ዳ ዓሊልኩ ኢኹም ሓቂ ተሓሺ ደኣ። ኣነ ኣፍቂረ ነቲ ዝሓሰቦ ክልተ ነጥቢ ትጎሎ ኣፍቂረ ከም ዘይበለ። ኖ፣ ኖ። ጽናሓን። ደሓን። ደሓን። ኣይኮነትን፣ ኣይኮነትን። ኣነ ከትሕዘኩም እየ ደሓን። ዋጋ ዕዳጋ ክትገብሩ ተለኹም ክእትወኩም ግን ነናትኩም መስመር ከትሕዘኩም። ኣፍቂረ ኢሉ ብኣፉ ኣይነገራን። እሳ ሕዝያ ግን ኢልካ ዶ ኣይበልካን? እዎ፣ ንሳ ሕዝያ ዶ ከምዚ ስትብል ኢኻ ብኢድ ነዚኣ ድቃወም ሰብ ኣሎ ድዩ የለን? ደይቃወም ተኾንኩ ከም ደላታ ትኽእል። ወዲእና ዶ? ርግጸኛ ስለ ዝኾንኩ እየ ኣጆኹም። ክልተ ኣፍቂረ ሓደ ስኢነ። ወዲ ኣለይ ሓንቲ ራብዐይቲ፣ ወዲ ኣለይ ሓንቲ ሕቶ። ኧረ ሽግር የብሉ። ነጥቢ ኣለና እናበልካ ግደፎ። ወዛ መፅአ። ናባኹም ኢና ኣሕዋት ብሩኻት። ምረጥ። ኣነ ዋው፣ ኹም ክንደይ? ሕራይ እቲ እንታይ መፅእ ዶ ከይርኢ ኢልካ ፈሪሕካ? ንገረኒ። ክንደይ ኣለዋ? 9ን 4ን። 9ን 4ን? እወ። ቀይራ ተባሂላ እኮ ኣርባዕተ እሞ ክንቅይር። ኖ፣ ኖ፣ ተቐይራ። ሸውዓተ ክብል እየ፣ ሶሪ፣ 7ን 9ን ክብል እየ። ትሽዓተ። ና። ራእያ። ራይኒ። ራይኒ። ኣብኣ ኮና ንወዳ። ሓደ። ሓደ፣ ክልተ፣ ሰለስተ። ሓሙሽተ። ሓምሻይ ክፍሊ። ኣብ ሓምሻይ ክፍሊ ሰለስተ ግዜ ወዲቐ ተሪፈ። ኣዲኣ። ኣብ ሓምሻይ ክፍሊ ሰለስተ ግዜ። ቤላ ዓይኒ። ብሓሳብ ክጌርክ በጣዕ ከም ተብልዮም ፈሊጠ። ኣብኡ ከለኺ መልስያ ዝበልኩ። ሞራል ከሊእክዮም ኣለኺ። ግደፎ፣ ኣሎ 12። ግደፎ፣ ሓንሳብ ጀሚሩ ኣሎ። ኣነ ናብ ዝባበል ክንርእየካ። መፍርሒ ኣነ ቅዱስ ሚካኤል ዝረገጾ ሸይጣን እዩ። ኣነ እስኻ ኢኻ ጸሊም፣ እስኻ ተረገጽ፣ ቀይሕ ቅዱስ ሚካኤል። ኣታ ቅዱስ ሚካኤል ቀይሕ ንዓስኻ። ጸፊዐዮ። ኣታ ቅዱስ ሚካኤል ቀይሕ። ሃሪመዮ። ጽንሕ እንዶ። ኒዕቐዮ። ኣይትርከብ። ቀቲለዮ። ግን ግዜና ጠጠው ኣብሉና፣ ሓራይ። ግዜና ጠጠው ኣብሉና፣ ሶሪ። ናይ እዝኒ ውስ፣ እንታይ ክገብር ክሕግዞ ክመጽእ? ኢነርጂ ባይ ትቕተለኒ፣ ኣብርሃም። ሶሪ። ገድፋ እምበረ ምተዛረብና ነይራ። ንግደፋ። ክትከይድ እያ። ኣብ ድራር ንዛረብ። እዋ፣ ኣብ ድራር ንዛረብ። ወረ ኣብ ድራሩና እንደሊ። ሓደ። ኣበርቲዖማ እያ። እዋ፣ ኣይበርትዐትን ሶሪ ንዓኻ ከይሰምዕ። ሓደ። እምበር ኣበርቲዖማ እያ። ክንርእየካ፣ ክንርእየካ ከም ዝበል። ሓደ። ሰበይተይ ካብ ካልእ ወሊዳ። እዚኣ ድማ ኣበርቲዖማ። እ? ስኻ እቲ ሰይጣን ኢኻ። እዋ። ተኾንካ ዳ ቀልጢፍካ እያ። ኣበርቲዖማ። ከምዛ ናትካ ስታይል። ከምዚ ናተይ ነቢብን ጌርካ እያ። እዛ መልሲ? ኣቐልጢፍኒያ ዶ? እዋ። ጉብዛ ኮፈረም ዘጉኒ። ተጸጊዕኻ እንዳበል ፍሬ። ከተጸግመኒ ኢለ ሓሲበሲ ምስታ ሂቦምና ጸንሖ ቀላል። በላይ፣ የላ ዶ። ዋ፣ ተደጋፊ ወልክም ተጣቢቐ ድዮም ሳኾ። ሕራይ እምበር ክቡራት ተዓዘብትና፣ እዛ ዝጸንሐት ማይ ኣብዚኣ ተወዲኣ ኣላ፣ ፍርቂ ማይ መጺአና ኣሎ፣ ናብታ ካልእ ኸኣ ጸኒሕና ክንቅጽል ኢና። መደብና ገና ቀጻሊ ዘሎ፣ ዝትከታተልዎ ዘለኹም መደብ ኣብ ሲዮማይ ኢንተርቴይንመንት እዩ ዝመሓለፍ ዘሎ። ሳብስክራይብ ከይትርስዑ። ትሪእዎ ከም ዘለኹም ከኣ በዚ ክዳውንቲ እዚ ባህላውን ዘመናውን ዝተቐመመ ክዳን ዝተሰርሐ፣ ዲዛይነር ሳባ ሃይለ ምልኮት ወይ ከኣ ኩን ሸባ እያ ሰሪሓትና። ከምዝን ካልእን ዓይነት ክዳውንቲ፣ ንመርዓ፣ ንሕፀ፣ ንጥምቀት ይኹን ወይ ከኣ ንዓኹም ነውዲ ዓመታት ዝኸውን ክዳውንቲ ኣብ ዘለኹም ሃገር ክበጽሓኩም ምስ ትደልዩ፣ ሳባ ሃይለ መለኮት ወይ ኩን ሸባ ዝብል ኣድረስ ኣብ ታሕትን ኣብ መወዳእታን ክንገድፈልኩም ኢና። ጨራጭሩልና ኢኹም። ሲዮማይ።